ክርስትያናዊ መጸዋዕታ እንድያ፣ ሕርየትን እንድያ ትብል። ኣምላኽ ካብ ሓረየናሲ ንሕና ድማ ክነገልግል ወይ ክንግልገል ክብርና ኣምላኽ እዩ። ካልኣይ ጴጥሮስ ምዕራፍ 2 ካብ ጥቕሲ 3 ሒዝና ክንርኢ እሞ ኢየሱስ ክርስቶስ ጎይታ እዩ። ክብርና ኣምላኽ ይኹን። እቲ ብፍልጠትን ክብሩን ደግነቱን ዝጸውዓና ኣምላኽ ኣምላኻዊ እዩ። ኣምላኻዊ ሓይሉ ንህይወትናን ንፍርሃት እግዚኣብሔርን ዝኸውን ኩሉ እንታይ ካብ ዝህበና፣ ሓዝዋ ብርሃን እንታይ ኩሉ ካብ ዝህበና። ሕጂ ኣብዚ ዘይተዋሃብካዮ ነገር የለን። ግን ተዋሂብካ ጥራይ ማለት ከኣኒ ስቕ ኢልካ ምሻሎ ኣብ ደለኻዮስ ኮፍ ኢልካ ክሰርሓልካ ኢልካ ኣይትጽበን ኢኻ። መንፈሳዊ ከምኡ ኣይኮነን። ግን ብኣምላኽ ብጎይታናን መድሓኒናን የሱስ ክርስቶስ ዝተዋህበና ግን ሓደ ነገር ኣሎ። ምልኣት ጸጋ ተዋሂብና ኢና። ብጸጋ ኢና ዝደሓና፣ ሓቂ። ኢየሱስ ክርስቶስ ጎይታ እዩ። ስለ ዝደሓንካ ግን ኢየሱስ ክርስቶስ ጎይታ እዩ። ማለት ድሕነ ኢልካ ትውድእ ዲኻ? ኣይትውድእን ኢኻ፣ ምሽ? ክትጽሊ ኣለካ ማለት እዩ። ክተንብብ ኣለካ። ሕጂ ኣብቲ ተኣሽሙ ክንርኢ ኢና እሞ እትው ኢልና ክንርኢ ኢና። ብኡ ኸኣ ክብረትን፣ እንታይ ኢሉ ኣሎ? እታ ጥቕሲ 4፣ ብኡ ኸኣ እታ ክብርትን ዓባይን ተስፋ ዝረኸብና ኣብ ዓለም ብፍትወት ስጋ ካብ ዘሎ ጥፍኣትን ወጺእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። ካብ ምንታይ ወጺእኩም? ብኡ ኸኣ እታ ክብርትን ዓባይን ተስፋ ዝረኸብና፣ እታ ዓባይን ተስፋይን ዝረኸብና ክብለና ከሎ ነየነይቲ እያ? ነቲ ምድሓንና እቲ ትመጽእ። ኣብዚ ምድርስ ነበርቲ ዲና ብርኻ? ኣይኮናን፣ ሓቂ። ሕጂ እዚ ተስፋ እዚ እስኻ ክትሕልዎ ኣለካ። እንድሕር ዘይትሕልዎ ኮንካ፣ እንድሕር ከምቲ ዝብሎ ኣብ ትሕት ኢሉ ዘሎ ክገልጾ እዩ። ግን እቲ ተስፋና እንታይ እዩ? ብፍትወት ስጋ ዘበለ ካብ ኩሉ ጥፍኣት ወጺእኩም ተማቐልቲ ኣምላኻዊ ባህሪ። ፍትወት ስጋ ሕጂ ነየናይ? ፍትወት ስጋ ብዙሕ እዩ ብርሃን። ገሊኡ ፍትወት ስጋ ክብል ከሎ ብዝሙት ብገለ ብገለ መስሎ። ስስዐ እውን ስጋዊ፣ ቅንኢ ስጋዊ እዩ። ሸበድበድ ምባል፣ ደይኮንካ ክትኮን ክትጽዕር ምድላይ። ኣብዛ ምድሪ ካብ ኣምላኽ ተዘይኮይኑ ብሓይልኻ ትህፍትሞ ነገር የለን ብርሃን። በረኸት ስቕ ኢልካ ይመጽእ። ዋላ እታ ጻዕርኳስ ካብ መን ኢለዋ ኣሎ መጽሓፍ ቅዱስ? ጉልበትካ መን ክባርኽ ኣለዎ? ኣምላኽ ክባርኽ ኣለዎ። ሕጂ ግን ዋላ ኣንቶ ምስ ኣሕዋት ንዘራርብ ነርና፣ ካብቲ መንፈሳዊ መጀመርታ ሰብ ኣእምሮ እንታይ ኮይኑ ይብሉኻ? ዓኒ። ዓኒ እዩ፣ ዓኒ። ሕጂ ጎይታ የሱስ ክርስቶስ መጺኡ ይድሒንና። ጎይታ የሱስ ክርስቶስ መጺኡ እዩ። ሕጂ ከማን እቲ ተዋሂብና ዘለና ዕርቡን መንፈስ ቅዱስ እኳ እዩ። ኣብ ሰብ ህይወት እኳ ክትርኢ ከለኻስ ስጋዊ ህይወት ይብርትዖ። ጽዒሩ ተዘይወፂኡ፣ ፈንጢሱ ተዘይወፂኡ እንታይ ድብርትዖ? ስጋዊ ህይወት እዩ። ዋላ ዝኾነ ነገር ሰብ ሕዚ ድኽፈል በዚሕኒ፣ ስራሕ በዚሕኒ፣ ብጻእ በዚሕኒ፣ ገለ በዚሕኒ፣ ገለ በዚሕኒ ጥራሕ ኢኻ ትብል ትውዕል። ኣብቲ መንፈሳዊ ህድእ ኢልካ እንድሕር ተተኺልካ ግን ዝኽፈል ብዛሕካ፣ ድውጻእ ብዛሕካ፣ ገለ ይብጻሕካ፣ ጎይታ ይባረኽ ኢኻ ትብል። ንምንታይ? ሓላፊ። ወሸለ ድኽፈል ከማን ረኺብካ? ድሕር ድኽፈል ረኺብካ እኳ ድኽፈል ዘይረኸቡ እውን ኣለዉ። ዝኽፈል ዘይረኸቡ ኣለዉ እኮ ካብ ዝጭነቑ። ኢየሱስ ክርስቶስ ጎይታ እዩ። ሓደ ዝሓለፈ ሲ ዓይኖም ኢሉኒ። ሕጂ ቁሩብ ከምኡ ኣይተብዝሓለይ ኢሉኒ። ለንቅነ ኢና ካብ ዕዳ ወፂና ኢሉ። ብዕዳ እዩ ማለት ዋላ በዓል ሓዳር ከሎ ሲ ኣብ ዕዳ ነይሩ። ዕዳ እዚ እንዳ ዕዳ ክብለካ ከለኹ ሰብ ተለቂሑ ገለ ኣይኮነን። እዚ እንዳ ቤት ትራይ ጎን ንብሎ ኣለና ምሽ? ኣብኡ እዩ ዕዳ ነይሩ። ሕጂ ዓይኖም ጽቡቕ ኣሎ ግደፍ፣ ካብ ኩሉ ወፂአ እንደ ቀስ ኢለ ክኸይድ ግደፈኒ። ንባዕለይ ግርም ኢሉኒ። ለካ ከምዚ ከዓ ሰብ ኣሎ። ሕጂ ረኣዩ ብሩኻት እንታይ ኢና ንብል? ኣምላኽ ዝሃበና ተስፋ ኣሎ። ኣሜን። ነታ ተስፋ እቲኣ ክንሕፍራ የብልና። ንኣምላኽ ንሕፍሮ እኮ ኣነ ንስኻትኩምን ኢና። ንኣምላኽ ንሕብኖ ከዓ ኣነ ንስኻትኩምን ኢና። ንምንታይ? ስጋዊ ነገር እንድሕር በዚሑ ህይወትካ የለኻን ኣይትወፃን ኢኻ ኢሉ ዘሎ። እታ ተስፋስ ዘይትሕፍር ተስፋ እዩ ሂብና ዘሎ። ብኣምላኽ ድሒነ እየ ተልካስ መንግስቲ ኣምላኽ ኣይወርስን ኢልካ ተብል ዲኻ? ኣይተብልን ኢኻ። ሓቂ ዝስከፈና ኣሎ ድዩ ብሩኽ? እዚ ቃል ዝስከፈሉ ኣሎ? የለን። ኢየሱስ ክርስቶስ ጎይታ። ኦኬ፣ ንኺድ ብሩኻት። እንታይ ኢልዋ ግን? ኣብታ ካብዚኣ ንኔው ደላ ግን ሓዝዋ ብሩኻት፣ ክትጥዕም መዓት እያ። ጥራሕ ሓሙሽተ እንታይ ኢልዋ ኣሎ? ብትግሃት ዘበለ ተጋደሉ፣ ረይዋ። ብትግሃት ዘበለ ተጋደሉ፣ ኣብ እምነትኩም ድማ ደግነት ወስኹ፣ ኣብቲ ደግነትኩም እውን ፍልጠት ወስኹ ይብል። ሕጂ ብትግሃት እንታይ እዩ? በቃ ንኣምላኽስ ብግርሁነት ተደይ ቀሪብካዮ ክመጻካ ለውጢ ኢልካስ ኣይትጸበ። ምሻሎ፣ ክላ ሕጂ ኸዓ ክጽሊ እየ፣ ክላ ሕጂ ኸዓ ከንብብ እየ፣ ሕጂ ኸዓ ከምዚ ግዴታ እንድሕር ጌርካ፣ ንቕበለካ እውን የለን። ኣብ መጽሓፍ ቅዱስ እንታይ ይነግሩኻ? ሕጉስ ወሃቢ እየ ዝፈቱ ምሽ ኢሉ። ሕጂ ንገንዘብ ኢልካ ጥራይ ኣይኮንካን ትህብ ብርኻ። እታ ነብስኻ ሕጉስ ኮንካ ንኣምላኽ ክትህብ ኣለካ። ኣሜን። ሕጉስ ኮንካ ኣብ ቅድሚ ኣምላኽ ክትቀርብ ኣለካ። Praise God። ትግሃትን ደግነትን ወስኾ ክብለካ ከሎ፣ ትግሃት ከዓኒ በቃ ከምዛ ክንብላ ጸናሕና ኢና። ቸርች ተደይመጻኻ፣ ተደይንበብካሲ እንታይ ኮይነ ክትብል ክትክእል ኣለካ። ሽዑ ኣምላኽ ብኣኻ ባህ ክብሎ እዩ፣ ዝጎደለካ ክምልእ እዩ። ኣሜን። ስለዚ ኢና እንታይ ኢና ክንብል ጸኒሕና? ዝጎደለኒ እናመላእካ ተንብረኒ ኣለኻ። ኢየሱስ ክርስቶስ ጎይታ። ሕጂ ብተኣምር ተንብረኒ ኣለኻ እንድሕር ኢልካሲ፣ ናይ ተኣምራት ኣምላኽ ሓደ ንሱ መይትልካ። ኣሜን። እሱ መይቱ እዩ ብሩኻ። Yes። ኣብ ክንዲ መን መይቱ እዩ? ኣብ ክንዳይን ኣብ ክንዳኻን መይቱ እዩ። Yeah። እሞ ንስኻ ምጽላይ ትጭንቀካ? እስኻ ምንባብ ትጨንቀካ? ተመስገን ምባል ትጨንቀካ? ንኣምላኽ ኣብ መቕደሱ ኣመስግንዎ፣ ኣብ ጥዑም ጽድቃዊ ኣመስግንዎ፣ ስለቲ ግብርታት ሓይሊ እንታይ ግበሮ ኢሉ ኣሎ። ሓይልን ክብረትን ከማን ክተመስግኖ ባህ ይብለካ ብሩኻ። ኣብዛ ምድሪ እኮ ክንደይ ሓያል ትብል ኣላ ብሩኻ። ኢላ እኮ ኣሎ። ኣነ ሓንቲ ነገር ክምስክረልኩም። ካብ ጸላኢ ዝኾነ ሓይሊ ዝቕበሉ ሰባት ኣለዉ። ዋላ ጠሚቶምኻ፣ ዋላ ፍሪሆም፣ ዋላ ገለ ገይሮምኻ ፍርሒ ዝልቀቐካ። ኣጋጢሙኩም ትፈልጥ ኣሎ? ንዓይ ክንደይ ግዜ። ግን ጎይታ የሱስ ክርስቶስ ኣድሒኑኒ። ገለ ነገር ለቒቕለይ ክመውት ቅሩብ ተሪፋት። ክመውት ነብሰይ ክትወጽእ ንእሽተይ። ዋ፣ ጎይታ ስቕ ኢልካ ርኢኻኒ ኢለ። ኣብኣ ከለኹ ጠጠው ኢለ ከለኹ። በቃ፣ ከም ናይ ብሓቂ ቅድሚ ኣምላኽ እየ ዝብለኩም ዘለኹ። ረሃጽ ቁርር ኢላትኒ፣ ስለምንታይ ከምዚ ይኸውን ኢለ። እቲ ሰብ ብሓቂ እየ፣ እንታይ እሞ፣ ትፈልጥዎ ኢኹም፣ ፈልጦ እየ። እዚ ነገር እዚ ገጢሙኒ። ኣምላኽ ንምንታይ ገዲፍካኒ ኢለዮ፣ ግን ጠጠው ኢለ ከለኹ እቲ ተኣሽሙ ምስ መጸኒ፣ እቲ ምስ ተለቐቐኒ፣ ኣምላኽ ምሒርኒ፣ ብህይወት ነብር ኣለኹ። ኣሜን። Praise God። ብሩኻ፣ ሕጂ ኣብ ህይወትካ ሓይሊ ትደሊ ዲኻ? ሓይሊ። ሓይሊ እንድሕር፣ ካበየናይ ሓይሊ ኢኻ ትደሊ? ንኽልተ ነገስታት ክትግዝኡ ኣይትኽእሉን ኢኹም ክብል ከሎ ቃል ኣምላኽ፣ ሰይጣን ሓይሊ ኣለዎ ዶ የብሉን? ስሙ እንድሕር ዘይትጽውዕ ኮንካ፣ ስሙ እንድሕር ዘይተኸብር ኮንካ፣ ንዓኻ ኣብ ስጋኻ ድላዩ ክገብር መሰል ኣሎ። እስኻ ከዓ ሓይሊ እንድሕር ኣለካ፣ ኣብኡ ድላይካ ጌርካ ክትስዕር መሰል ኣለካ። ኣይቀርብን እዩ ባኻ። ኢየሱስ ክርስቶስ ጎይታ እዩ። ኣሜን። ሕጂ ደግነት ወስኹ፣ ደግነት ብርትዓት ወስኹ ዝብለና፣ ንምንታይ እዩ? ምእንታን ሓይሊ ክትቅበል እዩ። ሓደ ሓደ ነገራት ድዕጸወካ ተኾይኑ፣ ለምኑ ክወሃበኩም እዩ፣ ክሓኩሑ ድማ እንታይ ኢሉ? በይ እሞ ስቕ እንተልካ ደኣ ምንታይ ክትክፈል? ሓቂ ዶ ኣይኮንኩን ብርሃን? ስቕ እንተልካ ትኽፈት ድያ? ትኽፈት ድያ? ዋላ ሰብ እንተደልየ እኮ ኣነስ ፍሬ ውሰድ ሃበኒ ኢለስ ክሓቶ ኣለኒ። ክረክብ ድየ ክስእን? መልስላ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። ደስ እንዳበለና ይኸይድ ምህላው ተስፋ ገብር። ኢየሱስ ክርስቶስ ጎይታ እዩ። ኣብታ ፍልጠት እንታይ ኢሉ? ኣብታ ፍልጠት ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ኣብታ ዓቕሊ ድማ ፍርሃት እግዚኣብሔር። ብሩኻ፣ ዓቕልኻ ኣገዳሲ እዩ። እዚኣ ንምንታይ ይጽሕፈሎም ኣሎ ግን ድሕር ኢልና ክንሪኣ ኢና። እንታይ ኢሉ? ፍልጠትን ዓቕልን ኣገዳሲ እዩ። ሕጂ ሰብ ተዛሪብካ ኣንጸርጺርካ ስቕ ኢልካ ገለ ትኸይድ እንድሕር ኮንካ፣ ብምንታይ ደኣ እሞ ክትልለ? ኣብ ደገ ወጺኻሲ ብምንታይ ኢኻ ክትልለ? ኢየሱስ ክርስቶስ ጎይታ እዩ። ማለት፣ ክርስትያን ኣዝዩ ዓቃል ክኸውን ኣለዎ። ስጋዕ መዓስ ኢኻ ዓቃል ትኸውን? ስጋዕ ሞት። እዚኣ ሕዝዋ ብለኻ። ስጋዕ ሞት ኢኻ ዓቕሊ ትገብር። ዋላ ህህ ብለካ። ንዑ ግን እብለኩም እየ ዘለኹ። ህህ ከብለካ ክገድፈካ ድዩ ኣምላኽ? እቲኣ ንሞት ትኸውን ክብሪ ብሩኻት ዝኾነ ሰብ ኣይረኽባን። ንሞት ዝሓልፍ ሰብ፣ ንጎይታሲ ብሞት ዝሓልፍ ሰብ ስቕ ኢሉ ኣይረኽባን እዩ። ሓደ ስቕ ኢሉ ይሕልፈካን እንዲ፣ ከሕልፈካ እንተኾይኑ ከዓኒ ንኽብሩ እንዲኻ ትሓልፍ። ሓቂ ክነግረካ ክትሰማምዖ ኢኻ። ኣብ ዘይግዜኡ ግን፣ ኣብ ዘይግዜኡ ክትመውት ኣይትኽእልን ኢኻ። ኢየሱስ ክርስቶስ ጎይታ እዩ። ግን እዛ ክብሪ እዚኣ ዝረኽብዋ ንመረዳእታ ትኾነና እያ። ውሑዳት እዮም ዝረኽብዋ። ንጎይታ ብመስዋእቲ ዝሓልፉ ውሑዳት፣ ዋላ ኣብ ራእይ ዮሃንስ ውሑዳት እዮም። ኢየሱስ ክርስቶስ ጎይታ እዩ። ዓቕሊ፣ ብፍላይ ዓቕሊ ብሩኻት። ዓቕሊ ኣገዳሲት እያ መንፈሳዊ። ዓቕሊ እንድሕር ዘይብልካ፣ ያ፣ ናይ ብሓቂ። ሽቢሪግ ድዮም ትብላ? ሽቢሪግ። ሽቢሪግ። ነታ ክርስትና ሽቢሪግ ትገብራ ኣለኻ። ኢየሱስ ክርስቶስ ጎይታ እዩ። እንታይ ኢሉ ኣብቲ ጥቕሲ 7 ንኺድ? ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። ፍቕሪ ኸዓ ኣብ ኢየሱስ ክርስቶስ ጎይታ እዩ። ኣነ የፍቅረኩም እዩ። ክብሪ ንኣምላኽ ይኹን። እዎ፣ ፍቕሪ ሲ መወዳእታ ይብላ። ኣብ ፍቕሪ ኸዓ እንታይ ትገብር እያ መሲልኩም? ትላጋገስ እያ። ፍቕሪ ብገንዘብ ዓመፃ ስታይ ግበሩ ይብል ቃል ኣምላኽ። ፍቕሪ ዓድጉ ትብል እያ። እኮ ሓድሽ ዓመት ቀሪባትና ኣላ። ኣነ ኸዓ ክገዝእ እየ። ኢየሱስ ክርስቶስ ጎይታ እዩ። ንበፅሓቶ ናባይ ምፃእ ተናተይ። ኢየሱስ ክርስቶስ ጎይታ እዩ። ተዳልያ ኣላ ናተይ። ክብሪ ንኣምላኽ ይኹን። መግለፂ እዩ፣ መግለፂ። ካብ ልቢ ድዓቢ እኳ ተደየለሲ፣ ያ ምንም እዩ፣ ምንም እዩ። ልዕሊ ኩሉ ንሰብ ልብኻ ክፍቶ። ልብኻ እንድሕር ከፊትካሉ መንፈሳዊ ይኽፈት እዩ። ኣሜን። ይኽፈት እዩ። ክትፀላለይ ይኽፈተልካ፣ ክትዘራረብ ይኽፈተልካ። እንድሕር ምሽ ኢሉ ኣሎ፣ ኣብቲ ገለ ነገር ግን ልዕልና ኣይተርእዩ ምሽ ኢሉ። ዋላ ፍሬውሲ ብፍልጠት ልዕል ይበል፣ ደሓን። ምሳይ ትሕት እንድሕር ኢሉ ልዕል ኢሉሲ ክብሪ ንኣምላኽ። ፈላጢ ኢሉ እንድሕር ድብል ድሕር ኮይኑ ግን እታ ፍልጠት እውን ምስ ንያት ከምኡ እያ ትኸውን ብሩኻ። ሓቂ ኢየሱስ ክርስቶስ ጎይታ። እንድሕር ቀስ ኢልካ ብፍቕሪ እንድሕር መጺኻ ግን ንሓውካ እንታይ ትገብሮ ኢኻ? ትኸስቦ ኢኻ እዩ መጽሓፍ ቅዱስ። ሕጂ ዓቕልን ፍቕርን ኣዕርኽ። ኢየሱስ ክርስቶስ ጎይታ እዩ። ኣሜን። ጎይታ የሱስ ይባርኩም። ቁጥሪ 8 ንኺድ። ንሕዛ ዘለና እታ ምዕራፍ፣ እዚ ነገር እዚ ሓዝዋ። እንታይ ኢልዋ? እዚ ነገር እዚ እንተኣልዩኩም እናማዕበለ እውን እንተኸደ እዩ። ንምፍላጥ ጎይታና የሱስ ክርስቶስ፣ ዘየፍርዩን ክትኮኑ ኣይሓድገኩምን እዩ። ሕጂ ንጎይታ ክትፈልጥ ከለኻ ፍሉይ ነገር ኣለዎ። ራኢ ኣሎ፣ ምቕባል ኣሎ፣ ዕግበት ኣሎ፣ ሰላም ኣሎ። ዋላ እንዳኸድካ ከለኻ ይገልጹኻ፣ ኩሉ ኢዱ ሃበካ። ኢየሱስ ክርስቶስ ጎይታ። እርዳኣና ድዩ ኣይርዳኣና እምበር ኩሉ ኢዱ ሃበካ። ግደፍዎ እቲ ኩሉ ነገር ንብሎ ዘለና፣ ንዛረቦ ዘለና ጥራይ ዘይኮነሲ፣ እንዳኸድካ ከለኻሲ ባህ ተብል ሰብ ኢኻ ትኸውን። ንጎይታ ስለ ዝፈለጥካ ጥራይ። ንምንታይ ኢና ንብል ዘለና? ካብቲ ሓደ ክንብሎ ከለና፣ ብሩኻት፣ ኣብ ቤት ኣምላኽ ሰሚዕኩም ትፈልጡ ዶ? ብሰንኪ ሰላም ናይ ሰብ ዝጠፍኡ ኣለዉ። ሰላም፣ ገለገለ ሰባት ሰላም ደይብሉ። ኣብ ቸርች ከለዉ ሰላም ደይብሉ። ንዓይ ክንደይ ግዜ ምስክር ከምኡ ኣጋጢሙኒ ኣሎ። ንሓውኻ ሰላም ደይ ትብሎስ እንታይ ኮይነ ኢልካ ኢኻ? ዋ። ሰላም፣ እዚ ሰላም ናይ እግዚኣብሔር ኢየሱስ ክርስቶስ ጎይታ እዩ። ኣሜን። ሕጂ እቲ ኸዓ ሰላም ክብለካ ብግርህነቱ እንዳተጸበየ ከሎስ ጉምጽጽ ኢልካሉ እንድሕር ትኸይድ ኮንካስ ከይተረዳእካ ነቲ ግዴ የለ ጎምጺጽካዮ ኣለኻ ይጥፋእ ኣሎ። እዚኣ ግብሪ ኣይኮነትን ብሩኻት። ነስተውዕለላ ንኹሉ። ሓውኻ ክትረኽቦ ከለኻ ሰላም ክትብሎ ኣለካ። ሰላመይ ሂበኩም፣ ሰላመይ ድማ ሓድገልኩም ኣለኹ። ናትካ ሰላም ካበይ ድያ ትዓቢ? እታ ጎምጻጽ ሰላምታ እንድሕር ኣምጺኻያ ግን ካብታ ሓንቲ እያ እሞኒ ተጠንቀቕ ኣላ። ጎምጻጽ ሰላም ኣላ ብሩኻት፣ ሰላም ደይ ትብል ንሰብ ተጸዊጋ ተርኢ ገለ መለ እሞ ከፍርሆ ልምዓት እዩ። ገለ ኮይኑ ኣሎ ሰብ እዚ ጥራይ ይብላ። ሰላም ድሕር ደይበለኒ ገለ ኮይኑ ኣሎ ሰብ እዚ በቃ ምሕረት ግበረሉ ጥራይ እዩ። ኣምላኽ ደው ኣቢልኒ ኣሎ ግና ክብሪ ንኣምላኽ። ኢየሱስ ክርስቶስ ጎይታ ኣለና ዶ ብሩኻት? እዋ። እዚ ነገር እዚ እንታይ ኢልዋ ሽዑ ብታ ጥቕሲ 9 ንጎይታና የሱስ ክርስቶስ፣ እዋ፣ ሃካያትን ዘየፍርን ክትኮኑ ኣይሓድገኩምን እዩ ክብለን ካልና ኩሉ ትህኪት ክትከፍእ መዓት እያ ብሩኻት። ንዓይ ትህኪት ክትሕዘኒ ከላ ክትከፍእ ካብቲ ገዛ ኣይወፅን እዩ። በቃ ዋላ ምዝዋር ጥራይ ድስልችወኒ። ዋላ ምዝዋር ኮፍ ኣብታ ገዛ ኮፍ። ዋላ እቶም ዝፈልጡኒ ኣበይ ኣለኻ ገዛ እንታይ ትገብር ኮፍ። ኮፍ ከዓ ሕማቕ። ኣየንብብ፣ ኣየብል፣ ኮፍ። ትህኪት እያ። እዋ፣ ክትወፅእ ኣለካ ብሩኻ። ዋላ እቲ ምዝዋር እኮ ካብ ኣምላኽ እዩ። ሓቂ ድኩም? ምዝዋር ካብ ኣምላኽ እኳ እዩ። እዚ ዎኪንግ ምግባር ካብ ኣምላኽ እዩ። ከይንሸክዕ። ኣብ ገዛ ድሕር ገለ ኣላታ፣ ሱሳ ኣላታ፣ ድሕር ኣብኡ ተዓቢጥካ ጥራይ ትውዕል ኮንካ፣ ግና ኢየሱስ ክርስቶስ ናይ ብሓቂ ክትወፅእ ኣለካ። ምንባብ እሞ ንግደፎ፣ ደሓን ምንባብ ንግደፎ። ካብ ገዛ ክትወፅእ ኣለካ። ትወፅእ ኣለካ። እንታይ ትገብር ኮፍ ኢልካ ትውዕል? ሕጂ ሃካያት ናይ ትህኪት እንዲና ንዛረብ ዘለና። ንጎይታ የሱስ ክርስቶስ እንድሕር ደኣ ብትኽክል ቀሪብካ ሃካያት ክትኮኑስ ኣይገድፈኩምን እዩ ዝብለና። ንስራሕካ ትጉህ፣ ንምዝማርካ ትጉህ፣ ንምንባብካ ትጉህ፣ ንምጽላይካ ትጉህ ክገብረካ እዩ። ኢየሱስ ክርስቶስ ጎይታ እዩ። በቲ ሓደ ወገን እንታይ ንሓዝ ሕጂ? ካብ ገዛእ ርእስኻ እምበኣር ምትጋህ የላን ማለት እዩ። ኣብዛ ምድሪ ካብ ገዛእ ርእስኻ የላን። ኢየሱስ ክርስቶስ ጎይታ እዩ። እዚ ኢልዎ ኢየሱስ ክርስቶስ ጎይታ እዩ። ኣቱም ኣሕዋትና ንጽዋዓኹምን ምሕራይኩምን ክተጽንዕዎ ኣዚኹም ተጋደሉ። እዚ እንተገበርኩም ከቶ ኣይክተደልህጹን ኢኹም። ነቲ ጽዋዕኻ ነዚ እንድሕር ጌርካስ ኢሉ ኣሎ ብሩኻት፣ እዚ ኩሉ ክንዛረቦ ጸኒሕና። እንታይ ኢልዎ? ኣይክተደልህጹን ኢኹም። ምድልሃጽ ምውዳቕ ድዩ? ከመይ እታ ምድልሃጽ ስኒ? ኢየሱስ ክርስቶስ ጎይታ እዩ። ክፍእቲ እያ። ጽቡቕ ኣይኮነን ምድልሃጽ ስኒ፣ ከምዚ ምድህጻጽ ስጋኻ ተወቂዑ ገለ ምሻ ኣለዎ። ያ፣ ከባድ እያ። ኣይተብልን ኢኻ። ኣይገድፈካን እዩ ዝብለካ ዘሎ። ክትወድቕ ሲ ኣይገድፈካን እዩ ዝብለካ ዘሎ። ክብሪ ንኣምላኽ ይኹን። ሕጂ ካብታ ቀንዲ ሕጂ ኣብዚ ክዛረብ ከሎ ጴጥሮስ እንታይ ኢሉ ኣሎ ብሩኻት? ስግኡ ምቕንጣጥ እንዳዘከረ እዩ ዝዛረብ ዘሎ። ክኸይድ ምዃኑ። ሕጂ ሓደ ኣገልጋሊ ስኒ ክንዲ ምንታይ ጾር ነይርዎ? ኣብዚስ ክንዲ ምንታይ ጾር ነይርዎ ጴጥሮስ? እዚኣ ዘረባ እዚኣ ክዛረባ ከሎ፣ እዛ ጽሕፈት እዚኣ ክትጸሓፍ ከላ ምፍናው እያ ነይራ ብሩኻት። በቃ ከምዚ ግበሩ፣ ከምዚ ጌርኩም ተመላለሱ፣ ከምዚ ጌርኩም ስርሑ፣ ከምዚ ጌርኩም ንጎይታ ቅርብዎ፣ ከምዚ እንድሕር ኮንኩም ክተንደልህጹሲ ኣይገድፈኩምን እዩ ድብል ዘሎ። ሕጂ ኣብታ ጥቕሲ 11 ጀሚርዋ ኣሎ፣ ሓዝኑ። ከምኡ እውን ናብቲ ናይ ጎይታናን መድሓኒናን ኢየሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክኸውን እዩ። ስለዚ ኢሉ ምንም እኳ እንተ ፈለጥኩምዎ ሲ፣ ሕጂ ርአ፣ ምንም እኳ እንተ ፈለጥኩምዎ ኢለዋል። እንተ ፈለጥኩምዎ በቲ ዘለኩም ሓቂ እውን እናጸናዕኩም ነዚ ነገር እዚ ኩሉ ግዜ ከዘኻኽረኩም ሓሳባተይ እዩ። እንታይ ኢሎ? ኩሉ ግዜ ከዘኻኽረኩም ሓሳባተይ። ሕጂ ርኣዩ፣ ይፈልጥዎ እዮም። ግን፣ ሃዋርያ ጴጥሮስ ግን እንታይ ምቕንጣጥ ድንኳኑ ቀሪቡ እዩ። ንስኻ ክትከይድ ማለት ስኒ፣ ምድሪ እኮ ሮቴሽን እያ፣ ምሽ? ንሕና ተወሊድና፣ ንስኻ ትወልድ፣ ምኻድ ኣሎ፣ ሓቂ? እንድሕር ምኻድ ኣሎ ሲ፣ ኩላህና ቆልዑት ኣለዉና ብርሃን። ንደቅኺ ከመይ ክኾንልኪ ትደሊ? ንደቅኻ ከመይ ክኾንልካ ትደሊ? ከተመሓላልፈሎም ጽቡቕ ነገር ትደሊ ዶ? ኣየኒ የለትካ፣ ክብሪ ንኣምላኽ ይኹን። ንስኻ ኸዓ ክትሓልፍ ኢኻ ጽባሕ ንግሆ። ዋላ ያዕቆብ ኮኒ፣ ከመሓላልፈሎም ከሎስ ንደቁሲ ደደለዎም በረኸት፣ ደደለዎም ተኣሽሙስ ክጽልየሎም ከሎ ንርኢ ኢና ምሽ? እሱ ከይዱ እዩ። ንሶም ከ ክንደይ ቅዱሳን ካብ እስራኤል ክንደይ ነገስታት ወፂኦም ዶ ይወፁ? የሱስ ክርስቶስ ጎይታ። ስለዚ እንታይ እዩ ድብል ዘሎ? ከዘኻኽሮም ስለ ዝደሊ ዘሎ እዩ። ክብሪ ንኣምላኽ ይኹን። ጥቕሲ 13 14 ንኺድ እሞ፣ ከምቲ ጎይታና ኢየሱስ ክርስቶስ ዝገለጸለይ፣ እቲ ምቕንጣጥ እንታይ ይብል? እቲ ምቕንጣጥ ድንኳነይ ቀልጢፉ ከም ዝኸውን ስለ ዝፈለጥኩ፣ ኣብዚ ድንኳን እዚ ኸኣ ክሳዕ ዘለኹ ብምዝካር ከቕንዓኩም ቅኑዕ ኮይኑ እንታይ ኢልዋ? ይረኣየኒ ኣሎ። ኢየሱስ ክርስቶስ ጎይታ እዩ። እንታይ ኢሉ ናይ መጨረሻ ኣብዚኣ እንታይ ኢልዋ? ምቕንጣጥ ድንኳን እዩ ኢሉ። ሰብ ሓደ መዓልቲ እዚ ስጋና እዚ ድንኳን እዩ። ዋላ ኣብ ካልእ መጽሓፍ ቅዱስ እንታይ ኢሉ ኣሎ? ነብስን ስጋን ምፍልላይ ኣሎ። ስጋ ናብ ሓመድ እዩ፣ ነብሲ ኸ ናብ ወሃቢት እያ። ሕጂ ክልተ ነገር እዩ ግን ዘሎ ወሃቢት ኣብሩኻት ኣብዚ። ክብሪ ንኣምላኽ ይኹን። ከምቲ ቀዲምና ድብለ ዘለና ብጸጋ ብጎይታ ብሓይሊ የሱስ ክርስቶስ እንድሕር ነፊዕና ኣብቲ ተመደበልካ ቦታ ኢኻ ትኸይድ። እንተዘይኮይኑ ግን በቲ ሓደ ወገን ምዝኽኻር ከኣ ኣሎ ኣብሩኻት፣ ናብቲ ሓደ ከኣ ምእታው ኣላ። ሓቂ ዶ? ምሽ ኢልዎ ኣሎ ኣብ መጽሓፍ ቅዱስ እንታይ ኢልዎ ኣሎ? እቲ ሃብታም ሰብኣይ ስለ ኣልኣዛር እንታይ ግበረለይ ኢሉ? ንኣብርሃም እንታይ ግበረለይ ኢሉ? ስደደለይ ኢሉ ኣለዎ ኣብሩኻት? ኣበይ እዩ ከይዱ እቲ ሓደ? ኣበይ እያ ከይዱ? ማይ ጸሚኤ፣ ጸሚኤ ረስኒ ኮይኑኒስ እንታይ? ኣብኡ ሓቂ? ሙሴስ እንታይ ኣለዋ? ረስኒ፣ ቃልቃል፣ ሓዊ። ያ፣ ናይ ብሓቂ እየ። ኣምላኽ ክስውረና ስለ ደለየ እኮ እዩ ዝምህረና። ኣሜን። እምበር ኣብዚኣ ሓዝዋ ብሩኻት። ስለ ዘይትፈልጥዎ ኣይኮንኩን ደብል ዘለኹ። ምሂርዎም ነይሩ እኮ እዩ ቅድሚ። ምሂርዎም ነይሩ እኳ። ግን ከ ደኣ ከጽንዓልኩም ኣለኒ እብሎም ኣሎ። ከዘክረኩም ኣለኒ። እንድሕር ተባህለካ ትርስዕ ኮንካ፣ እንታይ ከምዚ ሓሸማ ናብ ትፋኣ ትምለስ ድዩ ዝወደቀ? ከምኡ ኢኻ ትኸውን። ሕጂ ኩሉ ግዜ ሲ ኣብዚ መጺና እንታይ ኢና ንገብር? ካብ መጽሓፍ ቅዱስ ወጻኢ ተሰቢኹ ይፈልጥ ድዩ? ካብ መጽሓፍ ቅዱስ ወጻኢ ተሰቢኹ ይፈልጥ? ኣይፈልጥን እዩ። ገዛኻ ከድካ እንታይ ተንብብ? ኣብ ገዛኻ ከድካ እንታይ ተንብብ? መጽሓፍ ቅዱስ። ስለዚ ህይወትና እያ ሳምሽ። ሕጂ ክልተ ነገር እዩ ዝነግረና ዘሎ። ኣልኣዛር እንታይ ኮይኑ እዩ? ብሓዊ ጽምኢ ማይ ኣብታ ጎኑ ከሎ ግን ከኾልሶ ከማን ኣይረኣናን። ኣብታ ጽሕፍቲ ከሎ፣ እታ ጽሕፍቲ ዝብላ ዘሎ ኣልኣዛር ድኻ ከሎሲ ካብኡስ ገለ ነገር ተደልየስ እኳ እንታይ ይገብር ነበረ ይብለና? ኣይረክብን ነበረ እዩ። እስኻ ግን ገለ ነገር ትገብር እንድሕር ኮንካ ኢየሱስ ክርስቶስ ጎይታ እዩ። ኣሜን። ክትረክብ ኢኻ ኣብቲ። ኣሜን። ክብሪ ንኣምላኽ እዩ። ስለዚ እንታይ ኢና ንብል ዘለና? ጎይታ የሱስ ክርስቶስ ስሙ ይባረክ። ኩሉ ግዜ እንታይ እዩ እዚ ቃል ተጻሒፍልና ዘሎ ንዓና? ንምዝካር እዩ። ግናኸ ድሕሪ እዚ እንታይ ኢልዎ? ግናኸ እዚ ድሕሪ ምስንባተይ ከኣኒ ኩሉ ግዜ ነዚ ክትዝክርዎ ኢለ እንታይ እጽዕር ኣሎ ኢሉ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እሞ ብሩኻት፣ ህይወትናሲ ስጋዕ ሕጂ ከመይ ኣላ ብሩኻት? ኣብ መጽሓፍ ቅዱስ ምንባብ ከመይ ኣለና? ኣብ ጸሎት ከመይ ኣለና? ጴጥሮስ ክዛረብ ከሎ እንታይ ኢሉ ኣሎ? ንምዝኽኻር እዩ ኢልና ዘሎ፣ ምሽ ሓቂ? እሞ ሕራይ፣ ክብሪ ንኣምላኽ። ኩሉ ግዜ እንታይ ክንገብር ይግባኣና? ኣብ ነንሕድሕድና ክንደጋገፍ ይግባኣና እዩ። ኣብቲ ቅድም ኢልና ደግነት፣ እንታይ ኢልና? ሓልዮት፣ ትግሃት፣ ጻዕሪ፣ ኩሉ እዩ። ሕጂ ብስራሕ ጥራይ ዲኻ ክትጽዕር ትደሊ? ብስራሕ ጥራይ ኢኻ ክትጽዕር ትደሊ? ኣይኮነን። መንፈሳዊ ጻዕሪ ይድልዩ እዩ። ብቐዳይ ተዳዊልና ኔርና ምስ ኮይና። እዛ መልሓስካ ሰብጻያ ገለ እዩ። ኢየሱስ ክርስቶስ ጎይታ እዩ። ማለት ሲ ናይ ግድን እዩ ጻዕሪ። ናይ ግድን እዩ። ስራሕ ዋላ ክንስጎግ ሕጂ ዳ ንሕና እንታይ ቸርች ክንመጽእ ክንስጎግ ዳ። ኢየሱስ ክርስቶስ ጎይታ እዩ። ናይ ግድን እዩ። ናይ ግድን እዩ ቸርች ክንመጽእ ምኻድ። ናይ ግድን እዩ። ንምንታይ ሲ? ኣታ ብሩኻት፣ ሰልዲ እንካ ኢልካ እምቢ ድብል ሰብ ኣሎ? መንግስቲ ኣምላኽ እኮ ኢና እንካ ተባሂልና ዘለና። መንግስቲ ኣምላኽ እኮ እንካ ተባሂልካ። ተኣብያ ነዚኣ? ተኣብያ? እምቢ ድብል የለን እንዲ ብሩኻት፣ እሞ ንግበር። ንጸሊ፣ ነንብብ። እምቢ ደኣ ኣይፈልጥን እዩ እኮ፣ ዋላ ሓደ። ዋላ ሓደ፣ ዋላ ቆልዓ እንካ ተልካ ሃብ ጥራይ። ናይ ብሓቂ፣ ኩሉ ሃባይ። ጎይታ ግን ሂብና እዩ፣ ብምልኣት ሂብና እዩ ብሩኻት። ኩሉ፣ ዋላ ሓንቲ፣ ዋላ ሓንቲ ይጉደለልና። ሓይሊ ዲኻ ደሊኻ፣ ብርትዐ ዲኻ ደሊኻ፣ ምንቃል ዲኻ ደሊኻ፣ እንታይ ኢኻ ደሊኻ? ኩሉ ሂብና። እንታይ ደኣ? ከም ፍቓድ ኣምላኽ እንተተመላለስና እዩ ዝብለና። ኢየሱስ ክርስቶስ ጎይታ። ሕጂ ክብሪ ንኣምላኽ ይኹን። ከም ፍቓዱ እንድሕር ተመላሊስና፣ ወረስቲ ደኣ እምበር፣ ክብሪ ንኣምላኽ ይኹን። ተኣሽሙ ኣይንኸውን ኢና። ስለዚ፣ ስለዝሰማዕኩምኒ ጎይታ የሱስ ክብረት የብልኩም። ጠቒማትኩም ክትከውን ተስፋ ገብር። God bless you። ተባረኹ። ንጸሊ። ኢየሱስ ክርስቶስ ጎይታ እዩ።